ሰላም ኣሕዋት ኣሓትን ብመጀመርያ ንድምፂ ሰልፊ ናህዳ ኤርትራ ብዛዕባ 20 ሰነ ዘለኒ ርእይቶን ሓሳብን ሪፍሌክት ንክገብር ወይ ንክገልጽ ዝዓደምኩምኒ ብልቢ ከመስግነኩም ይፈቱ። ኣብ ተካይድዎ ዘለኹም ቃልሲ ኣንጻር ገባት ስርዓት ህግደፍ ድማ ዓወትን ኣሳልጦን ይምነየልኩም። ብዛዕባ እዛ ታሪኻዊት ረዛን ዕለት 20 ሰነ መዓልቲ ስዋኣት ዓመት ሓለፈ ዓመት መፀ ንማዕርግን ክብርን ስዋኣትና ኣብ ውሽጥን ወፃእን ንምእንቲ ናጽነትን ሓርነትን ዝተኸፍለ ረዚን ዋጋ ንምዝካር እነብዕለላ መዓልቲ ስለ ዝኾነት ዘለኣለማዊ ዝኽሪ ንስዋኣት ኤርትራ ካብ ራስ ዱሜራ ክሳብ ራስ ቆሴራ እናበልኩ ናብቲ ዘቕረብኩምለይ ሕቶታት ክኣቱ። እታ ቀዳመይቲ ሕቶ ንዓና ኤርትራውያን ትርጉምን መልእኽትን ዝኽሪ መዓልቲ ስዋኣት እንታይ እያ ትብል ሕቶ እያ። ትርጉምን መልእኽትን ዝኽሪ 20 ሰነ መዓልቲ ስዋኣት ህዝቢ ኤርትራ ንምእንቲ መሰል ርእሰ ውሳነን ማሕበራዊ መንነቱን ሃገራዊ ናጽነቱን ንምርግጋጽ ዝተኸፍለ ብዝኾነ መዐቀኒ ክሽነን ወይ ከዓ ክግመት ዘይከኣል ክቡር ዋጋ እዩ። እንተኾነ ሃገርና ነፃ ኮይና ካብ እትበሃል 29 ዓመታት ተሕሊፋ ኣላ። ግን ኣልቦ ፍትሕን ሓርነትን ኮይና ጥራይ ከይኣክል መንእሰያታ ኣብ ፈቆዶ ስደትን ባሕርን ሰሃራን ዝሞቱላን ዝቕዘፉላን ዘለዉ ስእላዊት ሃገር ኮይና እያ ትርከብ ዘላ። እታ ካልአይቲ ሕቶ ኣብ ዝነዊሕ ጉዕዞ ሃገራዊ ሓርነት ኣብ ዘጉዕዞ ናይ ሃገራዊ ሓርነት ዝወደቑ ስዋኣትና መን እዮም እትብል ሕቶ እያ። ህዝቢ ኤርትራ ከም ሃገር ካብ እትፍለጥ ኣትሒዙ ብሕልፊ ካብቲ ዘመናዊ ፖለቲካ ናይ ኣርባዓታት ዝጀመረ ጉዕዞ ቃልሲ ድሮ 80 ዓመታት ኣቁፂሩ ኣሎ። ካብ ናይ መጀመርያ ናይ ሓርነት ስውእ ኣቦ ስዋኣት ወይ ኣቡል ሸሃዳ ዝበሃል ሼክ ዓብድልቃድር ከቢረ ጀሚሩ ክሳብ እዛ ዕለት እዚኣ ዕሸላት መንእሰያት ካብ ምስዋእ ኤርትራ ዓዲ ውዒላ ይትፈልጥን እያ። ስለዚ ንሕና ኤርትራውያን ነዛ መዓልቲ ስዋኣት ኢልና ከነኸብር ከለና እቶም ኩሎም ምእንቲ ናጽነትን ሓርነትን ዝተሰውኡ ካብ ኣብራኽ ውፅዕ ህዝብና ዝወፁ መንእሰያትና ንሉዓልነት ሃገር ንምውሓስ ዝተበጀው ድሕሪ ናጽነት ድማ ብሰበብ ዶብ ኣምሲሎም ንምጽናት ዝተፈርዱ ልዕሊ 20,000 ትንፋስ መንእሰያትና ዘጽነተ መዓንጣ ከብድኻ ዝቐርጽ ይቕረ ዘይበሃሉ በደል ኩናት ዝተሰውኡን እዮም። ስለዚ ኩሎም እቶም ቅድሚ ናጽነት ዝተሰውኡን ኩሎም ክሳብ ሕጂ ዝስውኡ ዘለውን ዘጠቓለለ እዩ። ብርግጽ ነዛ መዓልቲ እዚኣ ብስምዒትና ጥራይ ዘይኮነ ብሙሉእ ኣእምሮናን ሕልናናን ልብናን ክንዝክራ ዝግባአና ታሪኻዊት ዕለት እያ። ንሕና ኤርትራውያን ንመስዋእቲ ኣሕዋትናን ኣሓትናን ኣያታትናን ኣቦታትናን ኣዴታትናን ከም መርዓ ተቐቢልና ንስንክልንኦም ከም ስልማት ተቐቢልና ንዘይ ንቡር ከም ቅቡል ወሲድና
ሃገርና እንኳዕ ነፃ ወፀት እምበር ካልእ እንርክበሉ ኢና ንዝብል ሃገርና ንክንሃንፅ ንዘይቅቡል ነገር ከም ቅቡል ወሲድና ኢና ንኤርትራ ተቐቢልናያ። እንተኾነ ነዚ ሕልሚ እዚ ብጉጅለ ህግደፍ ተጨውዩ ሕልሚ ህዝቢ ኤርትራ ህያብ ስዋኣትናን ከም ዝበንን ገይርዎ ይርከብ ኣሎ። ህግደፋውያን ንሕልምና ኣምኪኖም ከይኣኽሎም ን10 ሰነ መዓልቲ ስዋኣት ኤርትራ ከም ናይ ውልቆም ንዖም ጥራሕ ዝብፃሕ ገይሮም እዮም እውን ዝምድሩ። እምበኣር 10 ሰነ ናይ ህግደፋውያን ወይ ድማ ኣምሳሉታት ህግደፋውያን ምስ ህግደፋውያን ዝደናገፁ ጥራይ ኣይኮነትን። ምክንያቱ ከምቲ ኣብ ላዕሊ ዝገለጽክዎ ኣብቲ ዝተናውሐ ሓርነታዊ ውዕዞ ዝወደቑ ብዘይካ እቶም ብረት ዓጢቖም እተቃለሱን ካልኦት ብኣሽሓት ዝቁፀሩ ምእንቲ ሃገራዊ ዕላማ በጃ ዝሓለፉ ህዝብና ዘጠቓለለ እዩ። ኣብ ከተማ ዝተረሸኑ መንእሰያት ኣለውና። ኣብ ሃገረሰባ ዝነበሩ ገባራት ኣለይቲ ንተጋደልቲ ኣብሊዕኩም ተባሂሎም ወይ ከዓ ንሰውራ ሓጊዝኩም ተባሂሎም ክንደይ ዓዶም ዝነደዱን ብሳንጃ ዝተሓርዱ ዜጋታት እውን ስዋኣት ሃገርና እዮም። ስለዚ ገለ ንታሪክ ክኾነና ምእንታን ኣብቲ መግዛእቲ ኢትዮጵያ ካብ ዝቕልቀል ክሳብ ዝዓርብ ነፍሲ ወከፍ ስድራ ኤርትራ ዕጫ ስቅያትን ቃንዛ መከራን ከምኡውን ኣደዳ መቕዘፍትን ሞትን ኮይኑ እዩ። ኣብ ምስያም ብ1970 ብገመድ ተኣሲሮም ብኻራ ዝተቐትሉ ልዕሊ 50 ዝኾኑ ሰባት ተሓሪዶም እዮም። ብጸላም ሰሉስ ትፍለጥ ኣብ ዖና ብ2 ታሕሳስ ብ1970 ልዕሊ 750 ኣባላት ናይታ ከተማ ብኣስካሕካሐይ ኣገባብ ተረሺኖም እዮም። ኣብ በሰክዲራን ከባቢኣን ብ30 ሕዳር 1970 ልዕሊ 120 ሰባት ተቐቲሎም 10 ዓድታት እውን ነዲደን። ኣብ ሃዘሞ ሓምለ 31 1976 49 ዝግመታ ዓድታት ኣንዲዶምን ኣሕሪሮምን 279 ሰላማዊ ህዝቢ እውን ቀቲሎም። ኣብ ትኹምብያን ከባቢኣን ብ11 የካቲት 1976 ኣብ ዓዲ ብርሂም፣ ዓዲ ሸኽ፣ ዓዲ ሃስሪ ልዕሊ 100 ሰባት ብሳንጃን ጥይትን ቆልዑትን ኣንስትን ዝረክቦም እውን ሓሪዶም። ኣብ ኮረኮን ከባቢኣን ተሰነይ፣ ኣቁደት፣ ኣብ በዓል ወኪልባ እምባደርሆ እውን ብዙሓት ማእልያ ዘይብሎም ህዝብና ተቐቲሎም እዮም። ከረን ቀንዲ መዋፈሪት ተባሂላ ስለ ትፅዋዕ ዝነበረት ካብ 1961 ክሳብ 1976 ብለይቲ ጥራይ ዘይኮነ እንኮላይ ብቐትሪ እተስካሕክሕ ሃገር ኮይና ህዝባ ብጭንቀት ዘሕልፈሉ ዝነበረ ተሸቑሪራ እትነብር ዝነበረት ከተማ እያ። ምክንያቱ ማዕከን ናይ ተጋደልቲ ወይ ከዓ ተጋደልቲ ትምግቡን ተጋደልቲ ገንዘብ ተዋፅልሁም ዝበሃል ሓደገኛ ዝኾነ ብመንግስቲ ኢትዮጵያ ዝተዳለወ ንህዝቢ ከረን ዘጃጁ ክንደይ መንእሰያትን ክንደይ ህዝብን እውን ሃሊቑ እዩ። ከምኡውን ኣብቲ ምጅማር ሰውራ ካብ ሓምሊ ኢድሪስ ዓወት ተትሒዝካ ብዙሓት ዓድታት ነዲደን ብዙሕ መንእሰያት እውን ሃሊቑ ብዙሕ ህዝብና እውን ኣደዳ ስደት ኮይኑ እዩ። እምበኣርከስ መዓልቲ ስዋኣት ክንብል እንከለና ንህግደፋውያን ወይ ንኢሳያስን ጉጅሉኡን ጥራይ ዝምልከት ኣይኮነን። ኩሉ ህዝቢ ኤርትራ ዋጋ ከፊሉሉ እዩ። ሕጂ እውን በብመዓልቱ በዝህሉ
ስርዓት ዝغዘፉ ዘለዉ ስዋኣት ኣለውና ስለዚ ስዋኣትና ክንብል ከለና ንኩላቶም እቶም ክሳብ ሕጂ ዝስውኡ ዘለውን ዘጠቃለለ እዩ እታ ድሕሪኣ ትመጽእ ሕቶ ስለምንታይ እያ 20 ሰነ መዓልቲ ስውኣት ተባሂላ ወይ ስለምንታይ ከም መዓልቲ ስውኣት ተወሲና ትብል ሕቶ እያ 20 ሰነ ወይ ከዓ ብ20 ሰነ 1982 ጽንዓት ህዝቢ ኤርትራ ንሻድሻይ ወራር ዝፍለጥ ገዚፍ ወራር ስርዓት ደርጊ ንልዕሊ 95 መዓልቲ ተዋጊኡ ዝደምሰሰላ ታሪኻዊት መዓልቲ እያ እዛ መዓልቲ እዚኣ ካብተን ንጸላኢ ዘርዓዳ መዓልቲ ምዃና ቀያሕትን ጸለምትን ኣሕዋትና ኣሓትናን ዝኸፍልናላ መዓልቲ ስለ ዝኾነት ክንሕበነላ ዘለና ታሪኻዊት መዓልቲ እያ ኮይኑ ግን ናግድን ድዩ 20 ሰነ ከም መዓልቲ ስዋኣት ጥራሕ ከነብዕላ ንዝብል ሕቶ ነዛ ሕቶ ንምምለስ ኣብ ንቡር ሃገር መዓልቲ ስዋኣት ኮነ ካልእ ሃገራውያን በዓላት ብቕዋምን ሕግን ክውሰኑ ዘለዎም ናይ ሓባር ኣረዳድኣ ዝቆመሎም ረዘንቲ ዕለታት ስለ ዝኾኑ ብግቡእን ኣገባብን ናይ ፓርላማ ተታሒዞም ክውሰኑ ዝነበሮም ዕለታት እዮም እንተኾነ ዲክታተራዊ ገባት ስርዓት ኢሳያስ ግን ከም ፊን ስለ ዘብሎ ንሱ ብድሌቱ ስለ ዝውስን ዕለት 20 ሰነ ከም መዓልቲ ስዋኣት ኢሉ ወሲንልና ህዝቢ ኤርትራ ክሳብ ነፃ ፓርላማ ገይሩ ሃገራዊ በዓላቱን ዝውስን ነዛ ዕለት ከም መዓልቲ ስዋኣት ከነኽብራ ይግባእ እምበኣርከስ ኤርትራዊ ዘይተሰዋኣላ ወላ ሓንቲ መዓልቲ እውን የላን እቶም በጃ እታ ከም ብሌን ዓይንና እንሪኣ ሃገርናን ህዝብናን ዝሓለፉ ብኽብሪ ክንዝክሮም ናትና ሓላፍነትን ግቡእን እውን እዩ ኣብ ኤርትራ ብዙሕ ታሪኻዊ ቅያታት ተሰሪሑ ህዝቢ ኤርትራ እውን ብዙሕ ቅያታት እውን ሰሪሑ እዩ ንኣብነት ከም መዓልቲ ስዋኣት ክፍለጥ ዝግባእ ወይ ከዓ ከም መዓልቲ ስዋኣት ኣብቲ ፓርላማ እውን እቲ ህዝቢ ኤርትራ ባዕሉ ክውስኖ ዝግብኦም ካበልናዮም ብዙሓት ታሪኻት እውን ኣለውና እዮም መዓልቲ ቀዳማይ ናይ ሓርነት ስውእ ሼክ ዓብዱልቃድር ከቢረ መዓልቲ ስውእ ጀማሪ ብረት ሰውራ ስውእ ሓሚድ ኢድሪስ ዓዋቴ ህልቂት ናይ ህዝቢ ዑና ካልእ እውን ጅግንነት ውግእ መረብ ብዙሓት ቅያታት ኣለውና 20 ሰነ ሓንቲ ካብተን ቅያታት ዝተሰርሓላ ዕለት ስለ ዝኾና ነዚ ኩሉ እዚ ኣብ ግምት ዘእተወ ብፓርላማ ክውሰን ዘለዎ መዓልቲ ስለ ዝኾነ ክሳብ ሽዑ ኩላትና ኤርትራውያን ንመዓልቲ ስዋኣት ከነኽብር ሓላፍነት ኣለና ስለዚ መዓልቲ ሰማዕታት ክንኽብር ከለና 20 ሰነ ጥራሕ ሰነ ስለ ዝኾነ ዘይኮነ መዓልቲ ስዋኣት ከነኽብር ስለ ዘለና እዩ ከምቲ ዝበልክዎ ኣብ መጻኢ ህዝቢ ኤርትራ ክወስኖ ዘለዎ ረዚን ዕለታት እውን እዩ ኣብ መደምደምታ ንሕና ኤርትራውያን ንስደትን ዓፀቦን ዝተፈጠርናን ዝተፍረድናን ህዝቢ ኣይኮንናን ከም ካልኦት ኣሕዛብ ነዛ ዓለም ኮሪዕና ክንረግፃ ዝግባአና ክቡር ባህልን ታሪኽን ዘለና ሕብረተሰብ ኢና ብሰንኪ ህግደፍን ስርዓቱን ግን መግለፂ ስደትን ዓፀቦን መከራን ኮይና ኣብ ሃገር ኣለና ኣብ ሃገርና ኣረጋውቲ ዝጥውሮም ሲኖም ዝሞቱ ቀበርቲ ዝሰኣንሉ መንእሰያትና ኣብ ፈቆዶ
ኩናት ዝሃልቅሉ ዘለዎ ወቕቲ ኢና ዘለና። ንሕና ከም ህዝቢ ካልኦት ስውኣት ከይወሰኽና ሃገርናን ህዝብናን ክነድሕን ነቲ ስውኣት ክውስኽ ዘዕገርግር ዘሎ ስርዓት ኢሳያስ ሓንሳብን ንሓዋሩን ካብ ስልጣን ክንኣሊ ብሓይሊ ኩላትና እጃምና ኣብ ቃልሲ ከነበርክት መድረኽ ይጠልበና ኣሎ። ህግደፍ ንምምካት እቲ ቀንዲ ኣጀንዳና ክኸውን እውን ኣለዎ ይብል። ነዚ ዕድል ዝሃብኩምኒ ብልቢ የመስግን። ሞገስን ክብርን ንኩሎም ስውኣት ኤርትራ።